እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕኒ ክቡራትን ክቡራንን? ኣብ ዝሓለፈ ሰሙን ዕላል ምስ ደራሲ ዜማን ሙዚቀኛን ኣወሃዲ ሙዚቃን ፍጹም ወልደማርያም ወዲ ዛገር ምክያድና ይዝከር። ኣብኡ ኣብቲ ዝሓለፈ ክፋሉ ካብ ጉጅለ ባህሊ ቀያሕቲ ዕምባባ ሰሜን፣ ጉጅለ ባህሊ ቀያሕቲ ዕምባባ ቤት ትምህርቲ ሰውራ፣ ከምኡ ድማ ማእከላይ ጉጅለ ባህሊ ሓዮት ዝድህስስ ትሕዝቶ ኣቕሪብና ነርና። ኣብ ነፍሲ ወከፍ መድረኽ ዘቕረቦ ድርሰታት ዜማ ይኹን ዝተፃወቶ ሙዚቃ፣ ከምኡ ድማ ዘቀናበሮ ወይ ድማ ዘወሃዶ ሙዚቃታት እውን ዳህሲስና ነርና። ኣብዚ ካልኣይ ክፋል ዕላልና ነቲ ድሕሪኡ ዝቐጸለ ክኸውን እዩ። ደጊምና ምክትታልኩም ንዕድም። ደጊመ መስግነካ ስነ ጥበበኛ ፍጹም። ከም ኣብ ዝሓለፈ ዝዳህሰስናዮ መብዛሕትኡ እቲ ናትካ ንጥፈታት ከም ሙዚቀኛ፣ ከም ምውሃድ ሙዚቃ፣ ከምኡ ድማ ደራሲ ዜማ ብምዃን ኢኻ ሰሪሕካ። ከም ዝፍለጥ ኣብ ምውሃድ እውን ናይ ዝተፈላለዩ ቋንቋታት ሰሪሕካ ኣለኻ። ከም ብድሕሪኡ እውን ድሕሪ ናጽነት ኣብ ዝተፈላለያ ጉጅለታት ድሕሪ ምጽናሕ ኣብ እዋን ወራር ወያነ ሓንቲ ኣልቡም ኣሕቲምካ ነርካ። እዛ ኪዳን ሃገር ትብል እውን ሃገር ኢኻ ወፊኻያ ነርካ። ሕፅር ኣቢልካ እስከ ከመይ ነይሩ ኣሰራርሓ? ግርም፣ እቲ መጀመርያ እቲ ካሴት ክንጅምሮ ከለና እዚ ኩነታት ዝደረኸና ስለ ዝነበረ ነታ ሃገር ዘጋጠመ ከም ኩሉ ህዝቢ ኣብ ወፃኢ ዝነብር ግቡእና ክነበርክት ነይሩና። እቲ ዝተገብረ ከዓ ሽዑ በብዓቕምና ከምኡ ክነበርክት ግቡእ ስለ ዝኾነ እዩ እቲ ስራሕ ተሰሪሑ። ግዜ ይወሰደን ብናይ ግዜ ዓቐን ክትሪኦ ከለኻ ምስቲ ክውንነት ዋላ ንነብስና እውን ባዕልና ክንመፂእና ኣብቲ ወታደራዊ ኩነታት ንሳተፈሉ ሓተታ ጌርና ነርና ኣብ ቤት ፅሕፈት። ኣብቲ ዋና ናይቲ ስነ ጥበብ ዕላልና ግን ብፍላይ እዚ እቲ ናይ ውህደት ሙዚቃ ኣብቲ ናይ ካልእ ያታዊ ዜማታት ዝበሃል ብልክዕ ኣብ ሓዮት ኣብ ባህሊ ውድብ ከለኹ ሓደ ከምቲ ልሙድ ኣሰራርሓና ኣብቲ ቀዳማይ መሕተትና እውን ዘዕለልናዮ እቲ እወሃበካ እቲ ስራሕ እሞ ንዕኡ ከዓ ብኩሉ ሸነኻቱ በቲ ናይ ኣሬንጅመንት ከም ኮምፖዘር ሲ እንታይ ኢኻ ትርኢ? ሓደ እተን ሒዝካየን ትጥቀመለን ዘለኻ ኢንስትሩመንት ኣብቲ ባንድ ትርኢ እሞ ሪትም ትርኢ፣ ኮርድስ ፕሮግሬሽን ትርኢ፣ እቲ ኢንተርቫልስ ትርኢ፣ ቮይሲን ኣሎ ኩሉ ኣጣሚርካ ሽዑ እንታይ ኢኻ ትሓስብ? ነቲ ደርፊ ቀጥ ኣቢሉ ዝሕዘልካ ኣብቲ ሪትም ሓደ ባክግራውንድ ትገብረሉ ማለት እዩ። ብኮርድስ ፕሮግሬሽን ብናይ ጊታር ክኸውን ይኽእል፣ ብኪቦርድ ክኸውን ይኽእል፣ እቲ በቲ ንሰርሖ ዝነበርና ካልእ እቲ ኢንትሮታት እቲ መሰጋገሪ ብሪጅ ንብሎ እሱ ኣሎ። ንዕኡ ነቲ ምውህሃድ እውን ኤስክሌትድ ዝገብሮ ካብ ስምዒት ካብ ኢሞሽን ዘእትወካ ከምዚ እዩ እቲ ኣሰራርሓና ነይሩ። ከየንወሓልካ ምእንቲ ካብተን ዝተሰርሓ ከም ኣብነት ክጠቕሰን ዝኽእል ኣብቲ እዋንቲ ናይ መሓመድ ዘሚል ሽቦ ሽቦ ትብል፣ ሓንቲ ከዓ ናይ ኩናማ ኣብ ሓዮት ጥዕምቲ ዝነበረህና ሳማ ትብል ነይራ፣ ብኣሬንጅመንት ዝሰራሕክወን፣ ኣብ ናይ ሓጃይት ምንዳል እውን ኣብ ናይ ብሌን ምስ ተዓገስ እንዳሰርሑ ድዩ ኣላ ሓንቲ ኣብኡ እውን ዝገበርክዎ ከምኡ ናይ ብዙሓት ስራሕ እዩ፣ ናይ ኩሉና ስራሕ እዩ። ግን እዚአን ክጠቅስ ይኽእል ኣብዚ ክውንነት። ካልእ ኣብቲ እዚ ድሕሪ ኪዳን ኣሎና። እወ፣ ኪዳን ኣሎና ኣብ እዚ እቲ ደርፍታት ማለት እዩ። ብምሉኡ ኣብታ ካሴት ዘለዋ ሓደ ሸሞንተ ደርፊ እየን ዝኾና። እተን ደርፍታት ከዓ ኣብኡ ከም ግጥሚ ጸሓፋይ ሊንጎሎ፣ ከም ዜማ ደራሳይ ሓደ ደርፊ እውን ናይ ሙሉጌታ ወዲ ዛግር ኣሎ። እቲ ካልእ እቲ ግጥምታት ብምሉኡ ናይ ሊንጎ እዩ። እቲ ዜማታት ብምሉኡ ከዓ ናተይ ድርሰት እዩ ማለት እዩ። ስለዚ ጽቡቕ ሰሪሕና ነቲ እንደልዮ ነገር ከዓ ክሽፍነልና ክዓብሰልና ኢልና ከም ኩሉ ህዝቢ ሰሪሕና ማለት እዩ። ተበርኪቱ ከዓ ኣብኡ እቲ ናይ ዕድጊ ነገር እንታይ ገይሮም ናይ ቤት ጽሕፈታት ጉዳይ ስለ ዝነበረ ዋላ ሓንቲ ክዛረበሉ ዝኽእል ነገር ኣይኮነን። ኣብ ናይ ብድሕሪኡ ኣይገደፍናዮን እቲ ምስቲ ሃገራዊ ስራሕ ምንቅስቓስ ዜማታት ግበሩ ተባሂሉ ኣብ ናይ ውቃው ብጻይ ትብርሀትን ብጻይ ኣክላን እውን ኮንታክት ስለ ዝገበሩና ሽዑ ኣብ ኣተሓሳስባና ነዚ ናይ ውቃው እዚ ታሪክ ዝተፈጸሞ ዓቢ ዓቢ ሃገራዊ ታሪኽ እዩ። ኣብኡ ተመሊስካ እዚ ኩሉ ገድሊ፣ እዚ ኩሉ ሓፋሽ ውድባት፣ እዚ ኩሉ ህዝብና ናብኡ ከይዱ ነቲ ዝሓለፈ ታሪኽ ክርኢ፣ ነቲ ቦታ ንምርኣይ እውን ዝሓድረካ ኢምፕሬሽን፣ ንዕኡ ክትገልጽ ኢልካ ሕጂ ዝሓድረካ ኢምፕሬሽን ወይ ስምዒታት ኣብ ውሽጢ ኣዝዩ ከቢድ እዩ። እሱ ስለ ዝነበረ እቲ ስራሕ ምስ ተሓበረኒ ኣነ እዛ ተለልይኒ ዶ ኾን ትብል ዜማ ንዕኡ ንኽበቅዕ ብዙሕ ጽዒርና። ግዜ ደሓን እዩ፣ ብግዜ ዓቐን ብዙሕ ግዜ ይወሰደልናን፣ ንዓኣ እታ ዜማ ደሪሰያ። ሊንጎ ኸኣ እቲ ግጥሚ ገባራይ፣ ምኽንያቱ ኣብኡ እውን ስለ ዝነበረ፣ ባዕሉ ናይ ታሪኽ ተኻፋላይ ስለ ዝነበረ ሊንጎ። ስለዚ እቲ ስራሕ ምስ ሰራሕናዮ ኸኣ ብመንገድኹም እዩ ዝስደድ ነይሩ መስለኒ፣ ተስፋ ኣለምሓ ሰዲድናዮ። ጽቡቕ ውጽኢት ሂቡ፣ ነቲ ኩነታት ከኣ ዝገልጸልና ኮይኑ፣ ኣብ መጨረሽኡ ኸኣ ንዓና እውን ዓቢ ዕግበት ፈጢሩልና ከም ተሳተፍቲ። ኣቲ ሩባ ኣልጌም ተለሊኒ ዶ ኾን ተለሊኒ፣ ታባ ፍሮይኒ ተለሊኒ ዶ ኾን ተለሊኒ፣ ኣታ ደብረ እመን ተለልየኒ ዶ ኾን ተለልየኒ፣ ኣደ መሪር እዋን ከመይ ትኾኒ ቀጣን ከመይ ትኾኒ። ግዕዘብ ናብቲ ጎቦ ኣንቃዕሪረ ግጥምት ናብቲ ጎቦ ዝራፍ ኢሉ ክመጽእ ጎጃም ጎጃም እየ ዓራርቦይ ክሓልም ዓለም ዓለም ክንዲ ክንዳይ ሓሊፍኩ ቅድሚት ትኹደም እየ ዓዲ ገድሊ ዝዓደይ ቅዕንቲ ጀጋኒ ዓዲ ወርቃዊ ዕድመይ ብጎርዘይ ከለኹ መስዋእቲ ኩሉ ዓይነት እዝክር ኣለኹ። ኣብዚ ገቦ ብዙሕ ዘለኹም ጀጋኒ በይነ በዓሎ ምስኡ ዘኪረ። ዓወት ሽግር ብዓይነቱ ኩሉ ዝረኣኽየ ዋ ዓዲ ታሪኽ ዝዓደይ ኣብ ገዝ ኣለኺ ካብ ዝግድም ክኽወል ካብ ሽሾ በላዕየ ዒላ ጻዕዳ ውዒለ ሳብባ ሸጋልየ። ንሞትን ሕይወትን ትንፋሰይ ትንፋሰይ ቀጻሊ ኣፎም ዘብርሐ ብጸላም ናብ ሩባ ከምርሕ ለይቲ መጸት ለይቲ ዕድለይ ባባይ ንክኸውን ንገርለይ እባ ንገሪ ሩባ ማይ ከላሽ ዘይተርፈ ብድንግሉ ታሪኽ ኣሎ ተዋህሊሉ ታሪኽ መንእሰይ ብኹሉ ታሪኽ መንእሰይ ብኹሉ ኣነ ክጸንሓሎም ክሓልፍ ክቕድም ዝበሉ ኣብ ዘለኹሉ እየ ዝሓስቦም ዘስተንትን ወትሩ። ካልእ ምናልባት ኣብ 90 ዝተደርፈት እውን ብበዓል ጽገ ዝቐረበት ነይራ፣ ተሓምበለ ትብል። እዋ። ሕጂ እዚ ሓደ ቅርጺ እዩ። ካብቲ መሰረት ወይ ድማ ያታ ናይቲ ህዝቢ፣ ህዝባዊ ደርፊ ኣበጊስካ እና ቅርጺ ክትፈጥረሉ ምኽኣል ሓደ ካብቲ ጣዕምን መቐረትን ዝፈጥር እዩ ተባሂሉ ዝእመነሉ። እዛ ደርፊ ኸ ብኸመይ እያ ትሰርሕ? ግርም፣ ሕጂ ዓቢ ስራሕ ተዋሂቡና ሽዑ። እቲ ዓቢ ስራሕ እንታይ እዩ? ቦሎኛ ስግር ባሕሪ ክትከይድ ማለት ንነብስኻ እውን ንባዕሉ ዘይሕሰብ ነገር፣ ንዘይብጻሕ ዘይኮነስ ዘይሕሰብ ነገር እዩ። ምኽንያቱ ኣብ ገጽካ ኣይትሓስቦን ኢኻ። ግን ናብ ህዝብና ክንከይድ ኢና ተባሂሉ። ቦሎኛ ኩሉ ኣካል ህዝቢ ኤርትራ ዝራኸበሉ ቦታ እዩ ተባሂሉ። ስለዚ እንታይ ሒዝና ክንከይድ ኣለና ደኣ? እንታይ ኢኻ ትርኢ ሕጂ ብመጨረሽኡ? ዋ፣ እሞ ነዚ ህዝባዊ ሰራዊትና እዚ እንታይ መልክዓት ሒዝናሉ ኢና ክንከይድ ኢኻ ትብል? ሕጂ ንዕኡ ነቲ ክውንነት ዝገልጽ ብዝያዳ ኸኣ ኣብቲ ያታ ኣቲኻ ኣተኣሳሲርካ ሲ ሕጂ ኮኔክሽን እዩ ዘድልየካ። ኣብዚ ክሕሰብ ነይርዎ ኣብ ነፍሲ ወከፍ ናይ ኩልና ኣተሓሳስባ ማለት እዩ። ፌራ ናቱ ገብር፣ ነቶም ምሳይ ሽዑ ዝኸዱ ተፈኖ ናቱ ገብር፣ ሓደ ኣብርሀት ናታ ትገብር፣ ኩሎም ሓጃይድ ናታ ትገብር። ሕጂ ከምኡ መደብ ስራሕ ምስ ተዋህበና፣ ኣነ ተቐዳመይቲ ዝመፀት ኣብዚ ዝተሓምበለ ኣብ ንእስነተይ ኣብዚ ዓድና ኣብቲ ቀፅሪ ናይ ሚካኤል ስለ ዝፃወትዎ እቶም ዓድና መናእሰይ ማለት እዩ። ተሓምበለ ኣብ ሓንጎለይ ኣላ ኩሉ ግዜ። እምበኣር እዚኣ ፅቡቕቲ እያ ኢለ ካብ ዘበገስክዋ ሓሳብ እያ ነይራ። ተሓምበለ ኢለ ቅርብ ካብኡ ኣብኣ ዝተሓጋገዘኒ ብቐጥታ ኣብቲ ዜማ ምስራሕ እውን ተፈኖ ኣሎ። ኣኽሊሉ ተፈኖ ማለት እዩ። ተሓምበለ ጌርናያ ሽዑ ዋላ እቲ ሳዕስዒት እውን ኣፀቢቐ ስለ ዝፈልጦ ነቲ ሳዕስዒት ከይተረፈ እዚ እቲ ሳዕስዒት ከምዚና ክንገብሮ ዘለና ሰርክል ገብሮ ተተሓሒዞም ስዕስዑ ኣባትር ኣወዳት ኣባትር ገይሮም ተተሓሒዞም ስዕስዑ። ሕጂ እዚ ዘድልየና ነይሩ ንሕና ክንከይድ እንድሕር ኮይና ንቦሎኛ። ተሓምበለ ብከምዚ ተሰሪሓ፣ ድምፃውያን ናታ ከዓ ኣኽሊሉ ተፈኖን፣ እንተዘይተጋግየ ማለት እዩ፣ ፅገ ነይራ መስለኒ። ስለዚ ፅቡቕ መደብ ኮይኑልና። ተሓምበለ ከዓ ሓንቲ ነቲ መደብ ኣብ ዓጥልያን ዘቕረብናዮ ዝኮልዐት ምስቲ ካልእ ትሕዝቶና ያታዊት ትሕዝቶ እያ ነይራ። ሕራይ፣ ድሕሪ ናጽነት እውን ንባዕሉ ብዙሓት ደርፊ፣ ንኣብነት ኣብ ቀዳመይቲ ካሴት ወይ ድማ ኣልቡም ናይ ኣብረሀት ኣንከረ ኣለዋኻ ጥዑማት ደርፊ፣ ንኣብነት ግርማኻ ትብል፣ ጨኪንክን ድምፀይ፣ ብፍላይ ድምፀይ ሕጂ ትካይዳኣ ደስ እዩ ድብለኒ ከም ኣስተማቓሪ ማለት እዩ። ትካይዳ ዋላ እቲ ናታ እውን ዓቕሚ ይረኣየካ እዩ፣ እቲ ክምጠጥ ከሎ ክፅቀጥን እቲ ድምፅታት። ከመይ ከመይ ነይሩ እዘን ደርፍታት ስራሕካ? ኣብ ምውሃድ ናይቲ ሙዚቃን ኣመራርፃ ናይቲ ሕብሪ ናይቲ ድምፅታትን? ፅቡቕ። ቅድሚ ኣብኡ ምእታውና ምናልባት ኣብቲ ቀዳማይ ስራሕ ዝሰራሕናዮ ምስ ኩሎም ብፆትን ኣዝዩ ከዓ ንክውንነት ናይቲ ገድሊ ዝገለፀን ወዶ ገባ ትብል ደርፊ ነይራ። ኣብዚ እዋን እዚ ኣብቲ ቀይሕ እምባ ከለኹ ዝተሰርሐት እያ እዛ ወዶ ገባ። ወዶ ገባ፣ 83 ውድብ ህዝባዊ ግንባር ምጥፋእ ማሂምነት ዘመተ ኣዊጁ፣ ዳርጋ ኩሉ እቲ ኣካል ጨንፈር ትምህርቲ ኣብ መላእ ፀላኢ ዝቕመጦ ሓውሲ ሓራ መሬትን ዝነበረ ትምህርቲ ከፊትና ማለት እዩ፣ እቲ ጨንፈር ትምህርቲ። ኣብዚ ሽዑ እቲ ቀይሕ እምባ ከዓ ናቱ ተራ ክገብር ነይርዎ፣ ጎስጓስ፣ ባህላዊ ጎስጓስ ማለት እዩ። እቲ ቀንዲ ሽዑ ኣብዚ ሪሞት ኤርያ ምስ ኣተኻ ዘፀግም ነበረ ሓደ ንዕኡ ከዓ ክስላዕ ኣለዎ ዝተባሃለ እዚ ናይ ወደ ገባ ዝበሃል እዩ። ምክንያቱ ብዙሕ ከምኡ ፈላጢኻ ሰኣትዩ ሲ ጅባኻ ፍርፍረካ ማለት እዩ። ሕጂ ነዚ ግን ክቕተል ነይርዎ ኣብቲ እዋንቲ በተሓሳስባን ብግብሪ። ሽዑ ንዓይ ኢምፕሬሽን ዘሕደረህለይ እንታይ ፍሒራ ዝደረፋ ደርፊ ነይራ፣ ልክዕ ከምኡ ተመሳሳሊት ማለት እዩ፣ ፅራይ። ኣቦ ቤኒ እዋን። ሕጂ ዋ፣ እዚ ያታ እንድዩ ዋ። እዚኣ መበገሲታይ ከማን። ካብ ዓራርብቲ ኤነትረ ተፃዒና ኸይድ ሓዲርና በይና ክንኣቱ ሓስታ ጌርካ፣ ኣደብሓ ሓሊፍካ ሓስታ ጌርካ ዛራ ኢኻ ትኣቱ። ኣብኡ ሽዑ ካብኡ ከዓ ንኸበሳኻ ገፅካ ክትኸይድ። ሕጂ ኸይድ ሓዲርና ኣብ መኪና ከለኹ ግን ኣነ ኣብ ሓሳበይ እታ ደርፊ ስኢላ ሪሄርስ ትገብር ኣብ ሓንጎለይ ማለት እዩ። ብድሕሪኡ ኣብ ዛራ ምስ ኣተና ሽዑ እቲ ኣዝማችን እቲ ካልኣይን ምስ ገበርኩ፣ እስኪ ነፀር ኣብ ሕጂ ኣዝዩ ካብቶም ዝፈትዎ መሳርሕተይ ዝነበረ እዩ፣ ኣብ ከምዚ ማለት እዩ። ንፉዕ እዩ ከዓ ነፀር ኣብ። ነፀ ንዓስከ ከምዚ ኣላ እሞ ንወዳእ እያ ገለ መለ ብሎ። ሕጂ እሱ ከዓ ማስምዕ ምስ ኣበልኮ እታ ብሪጅን ገለ መለን ገለ መለን ግብር ኣቢልና ነዚኣ ወደ ገባ ንገብር። ወደ ገባ ሓደ ካብቲ፣ እታ ደርፊ ሽዑ ሓደ ካብቲ ዝዓበየ ጽልዋ ዘሕደረትን ዝበለጸ ደርፍን ኣብ ቆልዑት ናይ ደቂ ፈሮ ኹኑ ኣብዛ ዝኸድናዮ ምርኢት ዘርኣናዮ ኣብቲ እዋንቲ ድሕሬና ተጋደልቲ መሲልዎም እቶም ወደ ገባ ክመፁ ከለውስ ንወደ ገባ ደርፍሎም ነይሮም። ከም ናይ ዘማችን ሕንክስ እንዳበሉ ከምዚ እንዳበሉ። እዋ። ሕጂ ዓቢ፣ ዓቢ፣ ዓቢ ስምብራት ዘሕደረት እያ ኣብቲ እዋንቲ። ነቲ ክንወቕዖ ንደሊ ሽቶና እውን ዝወቕዐት ደርፊ እያ ነይራ። ክስታይ ከይገብራ። ኣብቲ ናይ ዳሕረዋይ ድሕሪ ናጽነት ዘምጻእካዮ ዜማታት ብልክዕ ግርማኻ ኣብታ ሕታም ናይ ኣብርሀት ኣርባዕተ ደርፍታት ኣለዋ። ኣብኡ ሽዑ ዝተሰራሕክዎ ማለት እዩ። ማዕርባ ኢና ነርና። እታ ጉጅለ ፋሕፋሕ ተኽሊጥ ገይሩ ገለመለ ማዕረባ ሰይዶምና ኣብ እንዳ ኣቦኻ ራእሲ ተሰማ ኢና ንቕመጥ ነርና ኣብኡ። ሕጂ ኣብኡ ክሰርሕ ነይሩና ነቲ ባህላዊ ፍርያት ማለት እዩ። ጉጅለ ናተይ ኣሎ ኣብኡ ዘለኽዎ ብርግጽ፣ ግን ናይ ኣብርሀት ኣንከረ ሓደ ንዓይ ዝትንክፈኒ ነገር ኣሎ ብኣካል። ድምፂ ኣብርሀት ኣንከረ ብጣዕሚ እየ ጅግንነት ናይ ህዝባዊ ግንባር ክትገልጸሉ፣ ዜማ ክትደርሰሉ፣ ኣብ ሓንጎለይ ሓደ ካብቲ ብመትከል ኣብዚ ሓንጎለይ ኣትዩ ዝኸይድ ክሳብ ሕጂ ማለት እየ። ብጣዕሚ ከዓ ፊት ዝገብር ነቲ ክውንነት። ንፍዕቲ እያ እሳ ኣብ ከምዚ ሕጂ። እሱ ከም ኩሎም ካልኦት ብጾት ማለት እዩ። ነናቱ ተውህቦ ኣለዎ እቲ ሰብ። እሱ ስለ ዝማርኸኒ ናይ ኣብርሀት ሕጂ እንታይ ይገብር ኣነ፣ እዛ ግርማኻ ሽዑ እውን ብዛዕባ ፍቕሪ ምዝራብ፣ መጀመርያ ናይ ሕንሕንኽ ኢና ንብል ብሓቂ። ግን ደርሳታ ዜማ ማለት እዩ። ደሪሰ እታ ግርማኻ ሽዑ ግጥሚ ገባራይ መን እዩ? ሰራሓይ እዚ ሊንጎ ማለት እዩ። ብጣዕሚ ሊንጎ ንፉዕ እዩ ኣብ ግጥሚ። ብጣዕሚ ቃላት እውን ኣዝዩ ብጣዕሚ እዩ ዝማርኸኒ ክሳብ ሕጂ። ገይርዋ እቲ ሰሪሕዎ ማለት እዩ እቲ ግጥሚ፣ ነቲ ዜማ ሰሪሐ ምስ ሃብክዎ እቲ ግጥሚ ሰሪሕዎ እሱ እውን። ብዙሕ እዩ ሰሪሑ። ሽዑ ዋላ ዝዳሕረዋይ እዚ ካሴት፣ እዚ ጌርናዮ፣ ገይረዮ እወ። ወፈያ ተዋሂቡ ዝበልኩኻ እውን ሽዑ እዩ ምስኡ እዩ ገይርዎ። ጽሒፉ ኣብርሀት ከዓ ከም ትፈልጣ፣ ወርቂ ድምፅን ወርቂ ክእለት ናይ ኣደራርፋን እዩ ዘለዋ። ጓል ህዝባዊ ግንባር እያ። ጽቡቕ ስራሕ ተሰሪሑ ማለት እዩ። ኣብቲ ካሴት ኣርባዕተ ደርፍታት ኣለዎ። ኣብኡ ዝከር፣ ብድሕሪኡ ኣስዕብ ኣቢለ ክገልጸልካ ዝደሊ ናይ 40 ዓመት ፈስቲቫል ቦሎኛ። ፈስቲቫል ቦሎኛ ንዓይ ንባዕለይ እውን ዝተኣሳሰረሉ መስኖ ናይ ታሪኽ ኣለዎ። ምኽንያቱ ብቴስዓስ ካብ ሜዳ ኣብኡ ምስ ከድና፣ ኣብኡ ትረኽቦ እዚ ህዝቢ ካብ መላእ፣ ካብ ትሕቲ ጸላኢ ተሓቢኡ ዝመጽእ ኣብኡ እሞ ነቲ ህይወት ናይ ገድሊ ዝዕልል ብዛዕባኡ ስርሑ ዝሰርሕ ሓው ሓፍቲ ብዙሕ እዩ። ኣብ እቲ ወጻኢ ኮይኖም ዝቕመጡ፣ እንተ ሃገሮም ላዕልን ታሕትን ዝብሉ እሞ ሽዑ ካልእ ነገር እዩ ነይሩ። እቲ ዋሕዚ ናይቲ ህዝቢ፣ ስጥመት ናይቲ ህዝቢ። ኣብዚ ኣቲኻ ንናይ ህዝባዊ ሰራዊትካ ካብ ሜዳ ሒዝካዮ፣ እዚ እዩ እቲ ክውንነት ናይ ሜዳና፣ እዚ እዩ እቲ ናይ ኣሕዋትና፣ ናይቶም መንእሰያትና፣ ናይ ብጾትና ኣብዚ ገድሊ ዝስውኡ ዘለዉ ክትብል ከለኻ፣ እስኻ እውን ነቲ መደብ ሒዝካዮ፣ ነቲ መልእኽቲ ሒዝካዮ ንኽትከይድሲ፣ ሓደ ሓደ ግዜ፣ "ዋ፣ ዓቕመይ ድዩ? እኽእሎ ድየ?" ኢልካ ኢኻ ትሓትት እሞ፣ ዓቢ ዝኽሪ ስለ ዘለኒ፣ ኣብ መጨረሽኡ እንታይ እዩ ሓቲቶም፣ ባህላዊ ማእከል ምስ ኣብርሀት ኣንከረ ማለት እዩ፣ ብጻይ ኣክላ፣ ሓንቲ ዜማ መድለየህና ተባሂሉ፣ ኣነ ኸኣ እታ መልእኽቲ መጺኣትኒ። ኣብ መጨረሽኡ እቲ ንዓይ ዘሐጉስ ኢለ፣ ነቲ ክውንነት ዝገልጽ ኢለ ኸኣ ብዜማ ክደርሰሉ ፈቲነ ማለት እዩ። እታ ጓይላ ኸኣ ሓንቲ ካብተን ዝበለጻ ኣብቲ መደብ ኮይና ተረኺባ። ግጥሚ ጸሓፋይ ከኣ ሊንጎ እዩ። ስቲል ኣብዚ እውን። ሕጂ ትማሊ ኢልና ኸኣ ኣርእስቲ ሂብናዮ። እንታይ እዩ እቲ ዝሓለፈ ህዝባዊ ንጥፈታት፣ ህዝባዊ ቃልስታት ኣብኡ ድሕሪ ነዊሕ ዓመታት ተመሊስና ክንዝክሮ ከለና ናይ ትማሊ ኢልና ኩሉ ዘተኣሳሰረና፣ ኩሉ ዘራኸበና፣ ሞራልና ነሐድሰሉ ዝነበረ ባህላዊ ትንሳኤ እውን ንባዕሉ ሓደ ዓቢ ጉዳይ ስለ ዝነበረ፣ እዚ እቲ ዝኽርታት ሓንቲ ጓይላ ኸኣ ነዚኣ ኸኣ ጌርናላ፣ መጨረሽኡ ኸኣ ጽቡቕ ዕዉት ስራሕ ኮይኑልና ብትሕዝትኡ ብዜምኡ። ዘሕለፍናዮ ዝሓለፈ መዋእል ነዛ ኤሪትራ መሰረት ምንባር ናይ ሎሚ ዝጸዓርናዮ ትማሊ፣ መሰረት ምንባር ናይ ሎሚ ዝጸዓርናዮ ትማሊ። ለውጢ ስራሕ ሃገራዊ ምንቅስቃስ ኩሉ ግዜ እንዲና ዘለና። ኣብ 2015 ኮንፈረንስ ነይሩ ናይ ህዝባዊ ግንባር ማለት እዩ። ኣብኡ ኣብ ዲሲ ነይሩ እቲ ኩነታት። ልክዕ ንሱ ከዓ እቲ ስራሕ ክንሰርሖ ስለ ዝግባኣና ንዕኡ ዘድሊ ምቅርራባት ብደርፊ ይኹን ዋላ ብካልእ መልክዓት እውን ክንዳሎ ነይርና። ስለዚ ኣብኡ ከዓ እዚኣ ወለዶ ሻዕብያ ትብል፣ ምክንያቱ ድሕር ኢልና እስከ ነምፃእዮ ናይቲ ዝሓለፈ ጀነሬሽን ኢልና ስለ ዝሓሰብና፣ ሓንቲ ዝሕልቲ ዜማ ሰሪሐ ማለት እዩ። ኣብዛ ዝሕልቲ ዜማ እታ ወለዶ ሻዕብያ ተሓሲበ በትን በትን ምስ ረኣናዮ እቲ ዜማ ጥዑም ኮይኑ፣ ብጣዕሚ ጥዑም ኮይኑ፣ ድሓር ኣብ መጨረሽኡ፣ ግጥሚ ብብጻይ ብርጌድ ተስፋ ልደት ዋላ ድምፃዊ እውን ንሱ እዩ። ታንታን ከዓ ብጣዕሚ ንፉዕ፣ ዮናታን። ንፉዕ ደራሲ ታንታን። ወለዶ ሻዕብያ ንበላ ኢሎም ወለዶ ሻዕብያ ተጻሒፉ ኣዝያ ጽብቕቲ ደርፊ ኮይና እና ነቲ ፈስቲቫል፣ ግርማ ዝሃበቶ ደርፊ እያ ነይራ። ትሕዝትኡን ብኩሉ ሸነኻቱ ማለት እዩ። ምስኡ ንዕኡ ዘድሊ፣ ስእልታት ናይ ቀደም ናይ ህዝባዊ ሓይልታት ኣብኡ ቀሪብና ብጣዕሚ ጽቡቕ ነይሩ። እዚኣ ጌርና ሓንቲ እውን ኣብ መጨረሽኡ ኣብኡ ከለና፣ ሓልፋ ዘይደሊ ሃገር ትብል መዝሙር ጌርና፣ ምክንያቱ ናይ ያንግ PFDJs ኮንፈረንስ ነይርዎም ናቶም። ንዕኡ ከዓ ዘድሊ ነገር ስለ ዝነበረ ሓንቲ ጽብቕቲ እዩ። እቲ ደርፊ ሕጂ ዘሎ ድዩ የለን እዚ ክብል ኣይክእልን፣ ዝፈልጦ ነገር የብለይን፣ ግን ብጣዕሚ ጽብቕቲ መደብ ጌርና ነቲ ብምሉእ ነቲ ኮንፈረንስ መእተዊ ኮይኑ ካብቶም መንእሰያት ኣወሃሂድካ ብድራማዊ መልክዕ እዩ ነይሩ። ጽብቕቲ መደብ ጌርና እሱ እውን ሓደ ካብቲ ዘሐጉሰኒ ወይ ንዓይ ዕግበት ዝሃበኒ ጽቡቕ ስራሕ ኢለ ዝሓስቦ እዩ። እዚአን ወድሓንካ። ሕራይ። ምናልባት ሕጂ፣ እቲ ማለት ብግዜ ንእስነትካ ኢኻ ንሜዳ ወፂኻ፣ ኣብቲ ባህላዊ ንጥፈታት ዋሳእ ነርካ፣ ማዕረ ማዕሪኡ ድማ እቲ ናይ ዘመተ ምጥፋእ መሃይምነት እውን ትሳተፍ ነርካ። እቲ ናይ ኣካዳሚያዊ ዓቕምኻ ኣብ ሕቡራት መንግስታት ኣሜሪካ ምስ ከድካ ኣዕቢኻዮ ዶ? እንታይ ኣጽኒዕካ? እወ፣ እሱ እቲ ዋና ዕላማ ካብዚ እቲ ንኔው ገጽና ዘጠመተና እውን ናይ ትምህርቲ ጉዳይ ነይሩ። ኣብ ሜዳ ህዝባዊ ግንባር መስገን ከም ኩሉ መንእሰይ ዕድል ዝረኸበ እቲ ዝነበረ ዕድላት፣ ተዋሂቡና እዩ። ከም ኩሉ ህዝቢ ከዓ ቀሲምና እቲ ዝቐሰም ኣብኡ ብዙሕ ተማሂርና። ዋላ እቲ ዕላለይ እውን ክንጅምሮ ከለና ዝተማሃርናሉ ዳ እምበር እዚ ጌርና ክትብል ኣጸጋሚ እቲ ናይ ቃልሲ መዋእል ማለት እዩ። ተማሂረ ጥራሕ ተበልካ ጥዑም። ሕጂ ብዚ ዘለኽዎ እቲ ምስ ከድኩ ትምህርቲ ቀጺለ እየ። ትምህርቲ ቀጺለ እቲ ዘጽናዕክዎ ፊልድ ዴንታል ኣሲስታንት እዩ። ኣብኡ፣ ኣሶሲየት ዲግሪ ኣለኒ ማለት እዩ ብሳይንስ። እቲ ስራሕ እውን ካልእ ስራሕ ንዕኡ እንዳተምሃርኩ ቆልዑት እንዳዓበኻ ስለ ዝኾነ እቲ ናብራ ኣብቲ ዓዲ፣ ኣብ ኤርላይን እሰርሕ እቲ ቀዳማይ ስራሕ እውን ኣብኡ እዩ። እዚ ዝብለካ ዘለኹ ከዓ ኣብ 2012 ግራጅዌት ገይረ ማለት እዩ፣ ወዲአ ትምህርቲ። ብዲግሪ ተመሪቐ። ሕጂ እቲ ላይሰንስ እውን ኣለኒ። እቲ ናይ ስራሕ ምጅማር፣ እቲ ውፅእ እንዳበልኩ ክልተ ስራሕ ብሓንሳብ ስለ ዝኾነ ምስ ካልእ ጉዳይ እውን ስፍሕ ስለ ዝብል እቲ ናብራ ብኸምኡ እንዳተኣሳሰርኩ እየ ዘካይዶ ናተይ ህይወት። እቲ ትምህርቲ ግን ቀጺለ እውን ማለት እዩ። ጽቡቕ። እሞ፣ ከም ስኻ ሓደ ካብቶም ኣብ ጉጅለ ባህሊ ሓዮት፣ ወይ ባህሊ ውድብ፣ ጊታሪስት እናበርካ ኢኻ፣ ጊታር ኢኻ ትፃወት ነርካ። ሓደ መዘከርታ ዝኸውን ናይ ጊታር፣ ልስሉስ ሙዚቃ ወይ ድማ ክላሲካል ትሓስብ? ሕልመያ። ናይ ብሓቂ ሕልመያ። ምኽንያቱ፣ ኣብ ሙዚቃ ሲ ዳርጋ ልዕሊ ፍርቂ ዕድሜና እዩ ኣሕሊፍናዮ ማለት እየ። ሕጂ እቲ፣ ከም ኣቐዲመ ዝብለካ ዘለኹ እቲ ናብራኡ ፅንክር ስለ ዝብለካ ንኩሉ ነገራት ተኣሳሲርካ እሞ ብሉፅ ነገር ከተቕርብ በቲ ዕድሜኻ ዘጥፋእካሉ፣ ዝያዳ ዴዲኬሽን ዘድልዮ፣ ዝያዳ ስራሕ ዘድልዮ፣ ዝያዳ እውን፣ ብፍልጠት እውን፣ ዘድልዮ ጉዳይ ስለ ዝኾነ እቲ ስራሕ ኣብ ሕጂ እቲ ኢንስትሩመንታል ዳርጋ ኣብ ፍርቂ ብፂሐዮ ኣለኹ እቲ ስራሕ ማለት እዩ። እቲ ንዓይ ዘድልየኒ ምቅርራብ ማለት እዩ። ኣብዚ ዓመት እዚ ኮምፕሊትሊ እቲ ናይ ኢንስትሩመንታል ወዲአ ሓደ ዝበለፀ ፍርያት ከፍሪ፣ እምነተይ እዩ። እሱ ከዓ እየ ዝሰርሕ ዘለኹ ሕጂ ማለት እዩ። ቅድሚ ሕጂ ዝገበርክዎ ኢንስትሩመንታል ግን የለን። እቲ ኣብቲ ሙዚቃ ዘለኒ ፍቕርን እምነትን ዕብየትን ግን ኣዝዩ ኣዝዩ መጠኑ ገፊሕ እዩ። እሞ ፍጹም ወልደማርያም፣ ንሰፊሕ ሓበሬታኻ ኣዝየ የመስግነካ። ካልእ እዋን ብኻልእ ስራሕ ክንረኸብካ ተስፋ ገብር። ንሎሚ ግን የቐንየልና። መስገን፣ ኣብኡ ከለና ንኩለኹም ሚኒስትሪ ዜና፣ ኣባላት ሚኒስትሪ ዜና ነዚ ዕድመ እዚ ዝገበርኩምለይን ንኩሎም ኣብቲ ሜዳ፣ ኣብቲ ንዘበነ ቃልሲ ብዚ ስነ ጥበብ እዚ ኣብ ናይ ክፍለ ሰራዊታት ይኹኑ፣ ኣብ ናይ ባህሊ ናይ ኣዴታት ይኹኑ፣ ዋላ ኩሉ እቲ ባህላዊ ትንሳኤ ኣብኡ ዝስራሕ ዝነበረ፣ ነቲ ክውንነትን ፍልስፍናን ናይቲ ውድብ ዝገልጽ ነበረ ብግብሪ፣ መሳርሕተይ ዝነበሩ ብጾት፣ በጠቓላሊ ኸዓ ብምሉእ ነቲ ገድልን ነዚ ህዝቢ ኤርትራ ሕጂ እውን ርሑስ ሓድሽ ዓመት ክብል ፈቱ። የቐንየለይ፣ ነዚ ዕድመ ዝገበርኩምለይ ከዓ ምስጋና ይልዑል እዩ። ኣሜን። ዝኸበርኩም ተኸታተልትና፣ ንክልተ ክፋል ዝቐጸለ ዕላል ምስ ስነ ጥበበኛ ፍጹም ወልደማርያም ወዲ ዛግር ዘካየድናዮ በዚ ንዛዝም። ከም ሎሚ ካልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ። ሎሚ እንዶ፣ ሎሚ እንዶ፣ ሎሚ እንዶ፣ ሎሚ እንዶ፣ ፋኑስ ብርኪ ሊሎ፣ ኣይትምለስ እንዶ።